أبني أبي حوي مرأة معلتي سنبرة حدا قدمي رؤية سيفلت صبق ودي كفتم ني حوي عرقت حدا تلالخو أنا ون حفت مرأة ومخاني أفت جزا دنن كنا أنت بليا وزبي مزود عيننا عين خقطات أمس خالكو مرأة أبسمت له ساعات حوي مس مرأتو كله معرختو صمد كوينا كوفيلو من دابلقون انداستين اتعنز تأمتكو ودقنا نبينو كوفيلو مسرأخوو أبدقو خيدا مسقو كوف بمال اتاخفتت ملأخوو لسلاسايو ست زنبرا أنا ون بيراخ ستي حتو انتنسو قنا مسلم مخانون الكل كم زي ستني نكراني أنا ون دليتو أخبرلو وقع قد سألنا بدعمي ملكو قمانو ليلي كدراي وديو ناي بيتسبي هايمانوت كريستيانيو أنا كنا فتأر كم زلو يأمنية يخون مبر إن عبخو مسكركو قنا إذا زبحال أب هايمانوت تقداسنت عين بارنن زيتو السنة مسألة دماء سلك تلواويتنا تفلالنا كابز ألت جميلنا بسلك ألتاو مدو والك أتسلنا نحتسير قزا بأكال زر أخو ودي ننوح قزا بسلك خنتصوت كعلنا بأكال تقويلو كرخبن كقابزان نجمرة قدميو زقربوني سنبر ودات بزوحاتيو اتي بتعمي زلأن سنبر حيوتكنا تفاتينا مقررابنا قلطيفوم يوم نركب زحاتونو سنبرو اب كيدي سب حدار كوينوم يرخبوم ويدما نغيزيو سميت نمر وايلوم مسقربو بوجيروم زطفو يጋጥሙን ነይሮም ካብዚኣቶም ሓደ መዓልቲ ናይ ሓይሊ መብራህቲ ቆጻሪት እናዘርካ ምንባብ እንትሰርሕ ኣብ ሓደ ገዛ ኣቴን ተነብብ ኣብቲ ገዛ ዝተኻረየ ወዲ በዚ ኩነታት ተፋለጥና ሓዳር የብለይን ኣፍቃሪት ነይራትኒ ግና ድማ ሕዚ ተፈላሊና በይነየ ዘለኹ ኢሉ ብሓሳብ ከእምነና ኸኣለ ኣነ እውን ኣፍታ ዝተኻረየላ ገዛ በይኑ ስለ ዝነበረ بحتى من باو كأمن كيلا كاب كلهم زقرب قوم ودات كندو بفقري كمارخ النس قبرو دينا برن ملحسو أب شوقيا تدقس ناي فقر مرختنا خاون بفقر حدا عمت مسسان حنا قنا فقر وركبنا بمر عاقرنا ناب حدار كنسقري ساربو نسو قنا توساق حدا عمت بعركنات كنسانحمو بدحريو حدار كقبر اللي مخانو يردعني أنا ون أبزد له ساعات سلز رخبون دليتاي سلز مال ألين منم كتراتروي كالكون أتي سرحلو زي منقستاو تكال كل جزء تنقسق أسس سلز نبرة كل جزء أبجز ويركبن أفتز مزالو جزءنا دويلو يتوعني أنا ون بنافقو تحنت أي سلز أنح قلت فيز رخبو كابول الديف أدوزي مسوي حدر مكبي أب هوتيل سلز تكام يزوني فقدو هوتيلات يزور يستي كم أوني بلع سبز فالدور كم مسرتكو كلت عامت مولو بتسفى مستزبخو وقنا أتي نامر حساب أي تقبلون أنا قنا نمن تايز كله تتزبيك كان تبلو نسوون قنا نشتنك تنحيا اندحر شوكلك قنا مستس بلاك كخت نبرة خلي يخب موال أباي سنبر وسمئتن دليتن نابزيرو ورده أنا دليت نسو تدلي زعواي نعي كرخ بني ليتن كترن بسلكي وخن بعكل لمينو كم زي أمناني بقليلو نو ونختصل كابيوتين خرحقن يزعر نبرا حدا معلتي سلك بتدقاقامي يدوللو ملعال كعبيني تحرم صنح مال اختزحيفو نابقز ويصوعني افتقزا مسكركو قنا مسحان تقوال دكسو يصنحني ازخي أكل أبقد ما يتحققفو يسعامو كوتاس نعين محراقن كقدفو 5 دلين تردئة أسنا رأخو خد صورو سلزيك الدما حديقة يوزي خدكو بسلك قنا صريفة حرق أني تواز أخولو نسو دما أنا نأخي فكرك نيرا أتام سايزر أخي قنا قبل بيا تفكرني سلزي زفكرا زي كونكوس تفكرن نقوالي يزدلي بزي نسو نساكا واخد حيشيا جنزب اللواء قبل مال اغتصاد دلي كل التعامت كم قحت وخونا اللو دحر مصنح تأليموني اتي زعته اللي مصبعان تسفان بقحد زي كونس بحلم زعته خلق قالي يلو ملسلي بخمزن ود خمزن سلس سكحو ما نمود زتالني زمسلن سنبره كل التسلسته معلتي شهبوني لهم قابيسهم
ንጽባሒቱ ወይ ድማ ንሳለስቱ እዮም ንርክብ ዝሓቱን ዝነበሩ ናይ ዝወዲ ግና ፍልይ ዝበለ እዩ ከም ዘፍቅረኒ ይኹን ዝኾነ ፍቅራዊ ርክብ ምልክታት ኣየርእየንን ከም ሓፍቲ ዝቐርበኒ ዝነበረ ውህብቶ እንትህበንን ጽቡቕ እንትገብረለይን ንምንታይ ከም መጠን ወዲ ንርክብ ዘይሓተኒ ኢለ ይሓስብ ብዛዕባ ሃይማኖት ብዛዕባ ፍቕሪ ብዛዕባ ህይወትን ተጓንፎታትን ክንከራኸርን ክንረዳዳእን ርክብና ብወግዒ ከባቢ 1 ዓመት ምስ ፀናሕና ግና ብቐጥታ ሕቶ ሓዳር ኣቕረበለይ ኩነታቱ ርየ እቲ ሕቶ ክሳብ ሕዚ ምጽንሑን ንምንታይ ቀልጢፉ ከምቶም ቅድሚ ሕዚ ዝቐርቡን ዝነበሩ ወዳት ዘይሓተተኒ ኢለ ሓሰብኩ ካልእ ሲትረፍ እንተገደደ ክሳብ ሕዚ ንምንታይ ከም ዘፍቅረኒ ምልክት ዘይርእየኒ ይብል ምስ ነብሰይ ይከራኸር ኣነ ፍቅሮ ስለ ዝነበርኩ ንሱ ግና ዝኹሉ ኣራሕ ከም ሓፍቲ ይስርእየኒ ስለዚ ሓቲተዮ ሕራይ ዘይክብለኒ ስለ ዝኽእል ሕውነት ናይ ሕሸና ኢለየ ስምዒተይ ዓጊተ ዝጸናሕኩ ቅርርብና ናብ ፍቕሪ ኣይበጽሕን ኢለ ይሓስብ ስለ ዝነበርኩ እዚ ሕቶ ምስ ኣቕረበለይ ግና ዘይተጸበኽዎ ይኾይኑኒ እቲ ዘድንቕ ድማ በዓል ሓዳር እየ ግና ንኣኽውን ሓዳር ክገብረልኪ እየ ብምባል ይዛረበኒ እዚ ንምቕባሉ ጥራሕ ዘይኮነስ ንምስምዖ ጽለአኒ ትቕልድ ዲኻ ዘለኻ እንታይ ኸትብለኒ ዘለኻ ብኣይ ቀልድ ዲኻ ሒዝካ ኢለዮ ብሕርቃን በዓል ሓዳር ኮይንካኸ ንምንታይ ካልእ ክትምርዖ ሓሲብካ እንትብሎ ንሱ ግና ሃይማኖቱ ከም ዝፈቕደሉን ከም ብረኒ ዝኽእል ዓቕሚ ከም ዘለዎን ይነግረኒ በዚ ጉዳይ ዝተለዓለ ብዙሕ ተኻታዕና እቲ ዝነበረ ሓሳብ በቲ ናቱ ሃይማኖት ትኽክል እዩ ቅንዕንኡ ብጣዕሚ ደስ ዝብለኒ ምስ በዓል ሓዳር ሰብኣይ ግና ካብ ሕውነት ሓሊፉ ናብራ ክህልወኒ ይደልን ኢለ መሕዝነትና ክቅጽል ይነግሮ ንሱ እውን ሕራ ኢሉ እቲ ዛዕባ ብድሕሪኡ ገደፎ ከምቲ ናይ መጀመርታ ርክብና ሓቢርና ምብላዕ ምስታይ ሕውነታውን መሕዝነትን ህይወት ቀጺልናዮ ኣነ ግና ካብቲ ሕቶ ዘቕርበለይ ዕለት ጀሚረ ብውሽጠይ ይሓስብ ነበርኩ ቅድሚ ሕዚ ምስ ከምኡ ዝበሉ ሰብ ሓዳር ወዳት ክመላለስ ክለምዶም ከም ዘይክእል ጌረ እየ ትፈለዮም ንሱ ግና ኣቐዲሙ ሓዳር ከም ዘለዎ ስለ ዝነገረኒ ካብ ልበየ ምስኪነዮ ብቐሊሉ ክፍለዮ ይከኣልኩን ኣይደለኹን እውን ምኽንያቱ ድሌተይ ብጣዕሚ ዝሕልወለይ ንስምዒት ዝደፋፍ ኣይኮነን ዕላማይ ብጣዕሚ ዘኽብረለይ ድሕሪ 3 ወርሒ ሓንደበት እቲ ሕቶ መሊሰ ባዕለየ ልዕል ኩሉ ንሰበይትኻ ግና ኣፍቂድካ እያ ዲኻ እዚ ክትብላ ከለኻ ፍቓደኛ ኮይና ኣብ ርእሲኣ ካልእ ሰበይቲ ክድርበላ ኣሚናትሉ ድያ ዋላስ ተጸንኦ ሃይማኖት ኮይኑዋዩ ሕራይ ኢላትካ ኢላ ሓተትክዎ ንሱ ግና ብዛዕባ ናይ ሰበይቱ እንታይ ትሓስብ ኣይምልከተክን ንኽልቴኽን ከም ማሓድር ዝኽእል እኹል ሃፍትን ንብረትን ስለ ዘለኒ ግና ሃይማኖትና ይፈቅድ ይብለኒ ኣብ መወዳእታ ወለደይ ፍቂዱ ክወስደኒ ደለኹ ቤተሰበይ ብኣይ ተስፋ ሲኢኖም ምስ ማንም ሰብ ተሰማሚዓ ክትነብር ኣይትኽእልን ዝብል ቅዋሚ ይስነበሮም እቲ ካብ ወዳት ምቅርራብን ምርሕሓቕን ንዓይ እምበር ንቤተሰበይን ንምሓሱተይን እቲ ምሽጥር ኣይርድኦምን ነይረ ኣብ ሓደ ኣይትቐውምን ዓይና ዘዋር እዩ መሐደሺት እያ እዮም ዝብሉኒ እቲ ሓቂ ዝፈልጦ ግና ኣነን እቶም መቕረበይን ጥራሕ ኢና እቶም ናባይ ዝመፁ ወዳት ኩሎም ሰብ ሓዳርን ንዓይኒ ናብራ ዘይመርፁንን ንቐጻሊ ምሳይ ክቕጽሉ ዘይኽእሉን እዮም ዝነበሩ ምስ ቤተሰበይ ኣብ ዘልዕልዎ ሓሳብ ኣይንረዳዳእን ዝነበርና ናይ ዝኾነ ሰብ ሓሳብ ኣይቅበልን ሃይማኖት እውን ኣይኽብርን ነይረ ንሓዳር ክኾነኪ ኢሎም ዘምፁለይ ወዲ ብጽቡቕ ኣይቅበሉን ዝነበርኩ ካብዚ ዝተለዓለ ኩሉ ፈቲኖም ቀቢጾምን እዮም ምስ ከመይ ዓይነት ሰብያ ክትነብር ደልያ ክሳብ ዝብሉ ንኾንኩ ኣነ ግና ብናይ ባዕለይ ድሌት ጥራሕ ዝጓዓዝ ደረቕ ጓል እየ ምስ ብዙሓት ወዳት ቀሪበ ብሕማቕ እየ ዝፈላለ እዚ ዝተፈለየ ሃይማኖት ዘለዎ ወዲ ንሓዳር ምስ ጠየቐኒ ግና ወለደይ እዚ ብሃይማኖትና ኣይፍቀድን ኣይኸውንን ኢሎም ዋላ እኳ እንተነበሩ ኣነ ግና ተቐቢለዮ ሓዳር ገበርኩሉ ዝተወሰነ መሓዝቱ ገይሩ ቤተሰበይን ቤተሰቡን ዘይብሉ ንሓንቲ ምሸት ምድላው ገይሩ ናብ ገጽ ወጥወኒ ኣብ ሓዳር ምስ ኣተኹ ዝበለጸ ክፎቶ ክኣልኩ ኣቦይ ሰታይ ዝነበረ ኣብቲ ህይወተይ ኣትዩ ኣሽንኳይዶ ክግደስስ
ነደይ ሰኺሩ እንዳመፀ ይወቕዓይ ነይሩ በዓል ሓዳረይ ግና መስተ ዘይሰቲ ዘኽብረኒ ኣብ ገዛ ኮፍ ኢለ ምንም ከይጎደለኒ ብፍቕሪ ንኽነብር እዩ ዝገብር ንእሽተን ግና ጫት ስለ ዝቆሖም ኣነ እውን ገዛ ብዝግባእ ኣፀባቢቐ ቡና ኣፍሊሐ ደስ ኢልዎ ክጥቀም እየ ዝገብር ድሌቱ የኽብረሉ እየ ሓደ መዓልቲ ምሳይ ሓደ መዓልቲ ድማ ምስታ ሓንቲ ሰበይቱ እናበለ ብፍቕሪ ንነብር ከምዚ እንዳበልና እንትንፀንሕ ግና ኣነ ጠነስኩ ዝጎደለይ ነበረን ግና ሰበይቱን ቤተሰቡን ስለ ዘይፈልጡኒ ኩሉ ሻብ ስግኣት ነይሩን እዩ ኩሉ ናይ ሃይማኖት ጉዳይ ናቱ ክኽተል ከም ዘለኒ ኣፍሊጡኒ እዩ ኣከዳድናይ ከይተረፈ ካብቲ ሃይማኖት ወፃኢ ክኸውን ኣይፈቅድን ኣነ እውን ሕራይ ለተግበርክዎ ሰፊሕ ናይ ንግዲ ስራሕ ስለ ዝነበሩ ምስ ቤተሰቡ ሓቢሮም እዮም ዝሰርሑ እኹል ሓፍቲ ዝነበሮም ኣነ ኣብ ገዛ ኮይነ ቁልዑ ካብ ምውላድን ኣብ ገዛ ካብ ምስራሕን ሓሊፈ ደገ የውፀንን ድሕሪ 15 ዓመት ግና ሓደ ነገር ተፈጠረ በዓል ገዛይ ሕማም ልቢ ስለ ዝነበሩ ሓደ መዓልቲ ካብ ስርሑ ናብ ገዝኡ እንትመፅእ ሓንደበት ወደቐ ኣብ መንጎ ሞትን ኣብ መንጎ ህይወትን ኮነ እቲ ዝፈርሖ ነገር ኣብ ዘይተፀበኽዎ እዋን በፅሐ ብፅኑዕ ሓሚሙ ሕክምና ኣተወ ኣነን እታ ቀዳመይቲ ሰበይቱን ተፋለጥና ክልቴና ብኣካለይ ንፋለጥን ነርና ኣነ በዓል ሓዳር ምዃኑ እናፈለጥኩ ብምፍቃረይ ሓዳር ክገብረሉ እንትግደድ ንሳ ድማ ናይ በይነይ ኢላ ኣሚና ፈቒዳ ኣቦ ደቃ ኮይኑ እንትነብር ንዓይ ብሓጎስ ክትቅበለኒ እያ ኢልካ ምሕሳብ ዕሽነት እዩ ሰብኣየ ካብቲ ሕማም ክድሕነ ኣይከኣለን ኣብ ውሽጢ ሓደ ሰሙን ዓረፈ ምፍልላይ ፍቑራት ክልተ ዓለም ኣኸለ ሓንቲ መዓልቲ ከየኽፍአለይ ሕማቅ ቃል ከይተዛረበኒ ሓንደበት ብሞት ተፈለየኒ ኣብቲ ሓዘን ኣብ ጎነይ ኮፍ ኢሉ ዘፀናንዐኒ ነበረን እንትርፊ እቶም ብቐረባ ዝፈልጡኒ ኣዕሩኽቱ ቤተሰበይ ካብታ ቀብሪ መዓልቲ ኣይተመለሱን ካሊእ ዘመድ ኣዝማድ ብቐንዲ ንዓይ ዝፈልጥ ንዓይ ዝፈልጠኒ ነበረን ኩሉ ሰብ ነታ ናይ መጀመርታ ሰበይቲ እዩ ተገዲሱ ዘተሓዝና ኣብ ሓደ ገዛ ብሓደ ሰብ ዝሓዘና ክልተ ልቢ ግና ድማ ማዕረ መፀናንዒ ዘይረኸባ ድሕሪ ሞት ሰብዓየ ቤተሰቡ ኣይንፈልጠክን ብዛዕባ ኽነጊሩና ይፈልጥን ይብሉኒ ካብዚ ንድሓር ምስ ደቀይ ናብ ርእዮ ዘይፈልጥ ፀገም ኣተኹ ንደቀይ ዝኸውን ቀለብ ናይ ትምህርቲ መኽፈሊ ተፀገምኩ ናተይ ዘይኮነስ ነቲ ንኡኡ ኣሚነ ዝወለድክዎም ደቀይ ተስፋ ዘፅልምት ህይወት ኣተኹ ከመይ እንታይ ከም ዝገብር ክርድአኒ ይከዓለን እቶም ናብ ሓዳር ከም ፀንን ከሎ ዝነበሩ ኣዕሩኽቱ ዝተወሰነ ወርሒ ሓጊዞምኒ ድሓር ግና ኣቋሪፆም እዮም ሓደ መዓልቲ ግና ዝኾነ ሓሳብ መፀለይ ብሕጋዊ መንገዲ ደቀይ ናይ ቦኦም ሓፍቲ ክረኽቡ ምግባር ዝነበረ ቅድሚ ምኽሳሰይ ግና ነታ ናይ ፈለማ ሰበይቱ ከረዳድ ኣሓተትክዋ ንሳ ግና ካባይ እንታይ ጎዲልዎ እዩ ናባኺ መፂኡ ብፍጹም ሰብኣየ ናባኺ ይመፀን ሓሲኺ ክትብለኒ ሕዚ እንታይ ክገብር ከም ዘለኒ እዩ ጨኒቑኒ ዘሎ ፍትዋት ናይ ማኪ ሚድያ ተኸታተልቲ እንታይ ክገብር እንታይ ትመኽሩኒ ደቀይ ብምንታይ ክዕብዮም ከም ዘለኒ ጨኒቑኒ ኣሎ ዘለኒ የብለይን ስድራይ እውን ኣይቕበሉንን እንታይ ክገብር ሓሳብ ርእይትኹም ኣብ ናይ ኮመንት መጽሓፍ ቦታ ግደፍለይ ከንብቦ እየ